ኣብ ትግራይ ኣብ ዝተኻየደ ዋዕላ ኣኼባ ማለት እዩ፣ ወይ ከዓ ኣኼባ፣ ሓንቲ ወላዲት ኣዝዩ ዝገርም ዘረባ ተዛሪበን። ልክዕ ልክዖም ነጊረንኦም ኣለዋ ማለት እዩ። ወይ ከዓ እቲ ከረድኦም ዝኽእል ቋንቋሲ ብኣግባቡ ገይረን ኣረዲአን ስለ ዘለዋ ነተን ወላዲት ሒዝናየን መፂና ኣለና። ንሱ ጥራሕ ኣይኮነን። ሰልጠነ ግርማይ ዝፖሰቶ ህዝቢ ትግራይ ተስፍኡ ካብ TPF ወይ ከዓ ካብ ሓራ መሬት እዩ ዝበሎሲ፣ ብዙሓት ሰባት ተቃዊሞሞ። ንምንታይ ተቃዊሞሞ ዝብል ሓሳብ ኣሎ። ማርሳዊ ካብ እሱር ዝወፀ ኣባል ብርጌድ ንሓመዱን ዋና ምንቅስቃስ ብርጌድ ንሓመዱ ኣብ ሆላንድ ዘሎን ማለት እዩ፣ ተመሪዑ ኣብ መርዑ ዝደረፎ ደርፊ ከዓ ኣሎ። ንእግረ መንገድኹም ማለት እዩ ክትሰምዕዎ ኢኹም። ንሱ ጥራሕ ኣይኮነን። ኣብ ትግራይ ዝግበር ዘሎ ግፋ ጠጠው ክብል ኣለዎ ኢሎም ፕሮፌሰር ገላውዲዮስ ንእግረ መንገዶም ሓቢሮም ኣለዉ ማለት እዩ። ምስዚ ተታሒዙ ካብ ኣለም ዋጪ ሃዲሞም ናብ ኣዲኣቦ ትግራይ ዝኸዱ ናብ ኤርትራ ይወሰዱ ኣለዉ ዝበሃሉ ዘለዉ ስደተኛታት ኤርትራውያን ማለት እዩ። እንታይ እዩ ዝገጥሞም ዘሎ ኣብ ናይ ሎማዓንቲ ጉዳይ ክንሪኦ ኢና ንኸውን። ነዚ ቻነል እዚ ሓደሽቲ እንተኮይንኩም ሳብስክራይብ ብምግባር ጀምርዎ። እንድሕር ደኣ ነባራት ኮይንኩም ድማ ሃናፃይ ርእይቶ ዝሃቡኒ ሰባት ከንብበልኩም ማለት እዩ። ባዳ ኣብርሃ እንታይ እዩ ዝብል? ኣድጊ ምስ ሸነት ከፍአት ዝበሃል ምስላስ ከምዚ ይባ እዩ። ባሕሪ ዝበሃል ነገር የብልኩምን። እንተኾነስ ሰብኣይ እንተኮይንካ ካብ ግፋ ትቃወም፣ ኣብ ጎኒ እቶም ንሃገሮም መስዋእቲ ክኸፍሉ ዝቃለሱ ዘሎ ኣሕዋትካ ኮይንካ ዘይተድሕኖም፣ ናብራን ስቃይን ክተድሕን ኣብ ጎኒ ኣሕዋትካ ኩን። ጽምብላሊዕ ማዕኮራ ዘይከደነት መሬት ከደነት እዩ። ባሕሪ ይሕትረፍካ ብዛዕባ ባሕርን ቀላያትን ማለት እዩ። ብዛዕባ ባሕሪ ዋናታት ኣለውዋ። ናይ ኣቦታተይ ዶ ናይ ወዘተ ዶ ይምልከተኒ ገለ እናበልካ ኣይትዛረብ ወዘተ ዝብል እዩ ማለት እዩ። ጽቡቕ እኮ እዩ። ሕጂ ሲ፣ ባዳ ኣብርሃ መጀመርያ ንርእይቶኻ የቐንየለይ ክብረት ይሃበለይ ክብለካ ደሊ እሞ፣ ባሕሪ ኣብዚ ሕጂ ሰዓት ኣብ ኢድ መን ይርከብ እንተኢልካኒ ሲ፣ ኣብ ኢድ ሉዓላዊ ግዝኣት ኤርትራ ውሽጢ ከም ዝርከብስ ኣነስ ጠፊኡኒ ኣይኮንኩን ዝዛረብ ዘለኹ። ግን እንታይ እየ ዝብል ዘለኹ መሲልካ? ኣነ ባሕሪ ይብጽሓኒ እዩ እየ ዝበልኩ። ይብጽሓኒ እዩ። ሓደ ትግራዋይ ኣነ ተረዲኻኒ ዲኻ? ይብጽሓኒ እዩ፣ ናተይ እዩ፣ ናይ ወለደይ እዩ እየ ኢለ። ናይ መን እዩ እንተኢልካኒ ሲ፣ ዋንነት እንዲኻ ሓቀይ ተወግዕ ዘለኻ። ካበይ ወሲድካዮ? ካብ መን ዲኻ ረኺብካዮ? ንስኻ ወይስ ተቓሊሰ ገለ ብዕጽምቲ ብደም ትብል ኣለኻ? እቲ ዕጽምትን እቲ ደምን ሕጂ ኣብ ዝተገብረ ቃልሲ ወይ ናይ 90 ዓመተ ምህረት ወይ ናይ ኣንጻር ደርጊ ዝተገብረ ቃልሲ ኣይኮነን ጥራሕ እቲ ቃልሲ ነቲ ባሕሪ ኣጽኒሕዎ። ካብ ክንደይ ሓላፍ ዘላፍን መከራን ኣርባዕተን ሓሙሽተ ግዜ ውግእ ተኻይዱ እዩ ነቲ ባሕሪ ኣጽኒሕዎ። ኣሉላ ኣባ ነጋ እኮ እዩ ኣጽኒሕዎ እቲ ባሕሪ። ክሳብ እቲ ሕጂ ዝነበረ መንግስታት ክሳብ ትብሎ ዘለኻ ማለት እዩ። ሕጂ ድማ ኣብ ሉዓላዊት ግዝኣት መሬት ኤርትራ እዩ ዝርከብ። እቲ ኣብ ሉዓላዊት ግዝኣት መሬት ኤርትራ ዝርከብ ብሕግን ኣጠቓቕማን ዓለም ድማ ማለት እዩ ፈቒዳትላ ግደፎ ንትግራይ ሲ፣ ንትግራይ ክትፈቕደላስ ዋንነት ናይ ባሕሪ ንዝነበረ ኣካል ሲ ባሕሪ ኣልቦ ጌርካ ኣይፈቅድን እየ፣ ዋላ ተዓጺኹም ንበሩ፣ ዋላ ሙቱ ገለ እንተኢልካንስ መወዳእትኡ ኣነ እውን ክዋግኣካ እየ። ሱቕ ኢለ ማለት እዩ። ሱቕ ኢለ እየ ክመጽእ ክዋግኣካ። ንምንታይ እንተኢልካኒ ይጠሚ እየ ዘለኹ። ጠምዮም ስለ ዝኾኑ ዶ ኣይኮኑን እዮም ኤርትራውያን ወያነ ከምዚ ጌራትና፣ ዓጽያትና፣ ኣብ ውሽጢ፣ እንታይ እዩ ዝበሃል ፈጢራትና ማለት እዩ። ዓጽያሲ 360 ዲግሪ ብማዕቐብ ብገለ ሳንሳን ኣቢላትና፣ ዛንዛን ኣቢላትና ትብሉ ማለት እዩ። ንምንታይ ድዩ ከምኡ ኮይኑ? ስለዚ ህልኽ ኣለኩም ኣብዚ ጉዳይ እዚ ሓቀይ ዶ? ልክዕ ከምኡ ከዓ እዚ ናይ ዋንነት ሕቶ ኣለኒ። ኣነ ትግራዋይ እየ፣ ናይ ባሕሪ ዋንነት ሕቶ ኣለኒ። ናት ኦንሊ ከም ኢትዮጵያዊ ኮይነ ኣይኮንኩ ዝሓትት ማለት እዩ። ከም ሓደ ትግራዋይ ኣብ ትግራይ ተወሊዱ ዝዓበየ ትግራዋይ ሲ ናይ ባሕሪ ሕቶ ኣለኒ። ኣይግባእካን ክትብል ከዓ ምስ ንስኻ ብቑዕ ዝኾነ መሰል ኣለካ ማለት እዩ። መሰል ጥራሕ ዘይኮነስ ክትቃለስ ክትዋጋእ ሳምቲንግ ትኽእል ኢኻ። እቲ ሓቂ ግን ንሱ ኣይኮነን። እቲ ሓቂ እንታይ እዩ ክኸውን ነይርዎ? ኣነ ባሕሪ ይጠቐም ኤርትራ ኣይበልኩን። ብዋናነት ሲ ኣለዋ። ኣነ ክጥቀመሉ ዝኽእል ናይ ባሕሪ ኣንፈት ከዓ ኣለኒ፣ ወደብ ዓሰብ ማለት እዩ። ክጥቀመሉ እንታይ ትገብሮ ኣለኻ ኢኻ? ካልኣይ ከፊልካ ተተጥቀመኒ ካባይ ከዓ ሳምቲንግ መብራህቲ ወይ ማዕድን ወይ ወርቂ ገለ ተትወስድ ምሓሸካ ነይሩ። ካብ ሱቕ ኢልካ ባሕሪ ሓቂፍካ ብጠቕላልኡ ሲ፣ ጥራሕ ደኣ እምባሕ በለለይ እምበር እንጣጢዕ ክጸብሕ እየ ዝበለ ሰብኣይ ከምኡ እንታ ትገብሮ ማለት እዩ። ሶ እዚ ጉዳይ እዚ ሲ ብጠቕላላ ክፍታሕ ዝግብኦ ጉዳይ እዩ ነይሩ። ሶርስ ኦፍ ውግእ ዘይኮነስ ንረብሓና ጥቕሚ እዩ ክኸውን ነይሩ ካብ ዝብል እዩ እምበር ሕጂስ ኣብዚ ዋንነት ናይቲ ባሕሪ ዘሎ ዓለም ዝፈልጦስ ዲናይ ገይረዮ ኣይኮንኩን። እቲ ሓቂ ክንሓስበሉ ክንክእል ኣለና። ናይ ወለደይ እዩ ዝበልኩ ከዓ ናይ ንባዕሉ ሃፀይ ዮሃንስ፣ ናይ ንባዕሉ ራእሲ ኣሉላ ኣባ ነጋ ዝተዋግኡሉ ናይ ዘለኣለም ባሕርና ስለ ዝነበረ እዩ። ኣነ ከም ትግራዋይ ኮይነ እንተውጊዐ ዋንነት ናይዚ ባሕሪ ናይ ኣኽሱማውያን እዩ። ስለዚ እዚ ክትፈልጦ ኣለካ ማለት እዩ። ጉሉ ሃማ ሽደን፣ you are talking nonsense. Tigray doesn't have a sea. We will have if we integrate with you. ኣፈወርቅ ገብረ መድህን፣ stop criticizing other people's opinion. Talk about your own solution. Learn. I agree to disagree. Quote. I agree to disagree እናበልካሲ እዛ ኮት እዚኣስ ተምሃራ ማለት እዩ። ከምዚ ይበል ናይ ሰብ ሓሳባት ኦፒኒየን ሲ ክሪቲሳይዝ ኣይትግበር። So I'm criticizing their opinion። እንድሕር ደኣ ንሳቶም ፋክት ተዘይኮይኑ ዝዛረብዎ ዘሎ ኦፒኒየን እንተኮይኑ፣ ኦፒኒየን ከዓ ቨልነረብል እዩ፣ isn't it? ማለት ክሪቲሳይዝ ንክግበር ሲ ሬዲ ዝኾነ ነገር ኢለ እየ ዝግምት ማለት እዩ። ኤኒወይስ፣ ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ነቶም ሳፖርት ገብርዎ ነዚ ቻነለይ ከዓ ማለት እዩ፣ ይቐኒየለይ ብጣዕሚ ክብለኩም እየ ዝደሊ። Members and join my channel, okay? ናብ ናይ ሎማዓንቲ ርእይቶ ክንከይድና። ግርም፣ ኣብ ናይ ሎማዓንቲ ካብ ዘለዉ ርእይቶታት ሓደ እዚ እዩ ማለት እዩ። መጀመርያ ብሳምራዊ ክንጀምር፣ ብማርሳዊ ክንጀምር ኢና፣ ይቅርታ። ሳምራዊ እውን ፅቡቕ ስም እዩ ባይዘወይ። ማርሳዊ። ዘረባ ዘይኮነ። ርሑስ ጋማ እሞ መጀመርያ ማለት እዩ፣ ርሑስ ጋማ እሞ ይኹነልካ። ፅቡቕ መርዓ፣ መርዓ ኣብርሃምን ሳራን ይግበረልኩም። ፈረይቲ ፀገይቲ ይግበርኩም። ዝተዛረብኩሞ ቀለም፣ ዝዘራእኩሞ ለምለም ይግበሮ። ወሊድኩም ብውላድኩም ተሓጎሱ እሞ እዚ መርዓ ኣብርሃምን ሳራን ይግበረልካ ምስ በልና ናብቲ ዝተዋሃበካ ርእይቶ ክንሰግር ኢና። ኤኒወይስ፣ ማርሳዊ ማለት ሓያል ተቃላሳይ እዩ ነይሩ። ካብ ቃልሲ እውን ናብ እሱር ኣትዩ፣ ኣሲሮሞ ማለት፣ ተኣሲሩ ካብ ማእሰርቲ እውን ወፅዩ፣ ብዙሕ ነገር ዘሕለፈ መንእሰይ እዩ ማለት እዩ። ስለዚ ንፍትሒ ተቃሊሱ ላለ ክሳብ ሕጂ፣ ሕጂ ድማ እስኪ ሓዳረይ ገይረ ክፍትን እየ ናብራ ክብል ተገዲዱ ኣሎ ማለት እዩ። ብዛዕባ መን የርድእሲ ሰልጠነ ግርማይ ክዛረብ እዩ። ሓደ ካብቶም ኣዝዩ ብሉፅ ተቃላሳይ ብርጌድ ንሓመዱ እዩ። ኣብ ሃገር ሆላንድ ይቕመጥ። ንሓያሎ ኣዋርሕ እውን ተኣሲሩ ነይሩ እዩ። ካብ እስሪ ቤት ወፂኡ ብሰንኪ እቲ ናይቲ ቃልሲ ናይ ፍትሒ ማለት እዩ። ካብ እስሪ ቤት ወፂኡ ከዓ እኖም ትሪእዎ ዘለኹም ብብፆቱ ብቃልስቱ ተኸቢቡ ደስ ዝብል መርዓ ኣሕሊፉ ማለት እዩ። ኧረ ዘይደፍሩ ንዓና ክደፍሩ ጆምብላ ክደፍሩ እንዳበለ ከም ዘሰምዑ ፅናሕኩም ማለት እዩ። ስለዚ ኮንግራቱሌሽን ክንብሎ ንደሊ ማርሳዊ ሓውና ፍራይንት። ፅቡቕ ማለት እዩ። ሕጂ እውን ኮንግራቹሌሽንስ ዝብል መልእኽቲ እዩ መፂዎ ዘሎ። እስኪ ናብዚ ንቐፅል፣ ናብ ኤሪፒኤም ዜና። ጉጅለ ህግደፍ ስደተኛታት ገፊፉ ናብ ኤርትራ ይወስዶም ምህላው ተገሊጹ። ጉጅለ ህግደፍ ካብ ኣለም ዋጭ ሃዲሞም ኣብ ከባቢታት ኣድያቦ ትግራይ ንዝተዓቆቡ ኤርትራውያን ስደተኛታት ብዘይድለዮም ጨውዩ ናብ ኤርትራ የግዕዞም ብምህላው ዳግማይ ናብ ኣለም ዋጭ ክምለሱ ይግደዱ ምህላዎም ምንጭታትና ካብቲ መዓስከር ኣብ ዝሰደዱልና ሓበሬታ ኣረጋጊጾም። ይኹን እምበር ጉጅለ ህግደፍ ምስቲ ምእዙዝ መጻምድቲ ኮይኑ ዝርከብ ህወሓት ብምዃን ገፊፉ ናብ ኤርትራ የእትዎም ብምህላው ካብቲ ብሃልሃልታ ፀሓይ ዘቃጽል ከባቢታት ኣድያቦ ዳግማይ ናብቲ ረመጽ ዝኾኖም መዓስከር ኣለም ዋጭ ክምለሱ ተገዲዶም ምህላዎም እዮም ዝገልጹ። ኢልና ያው ኣይተ ስለዚ እቲ ዝሰማዕኹሞ ዜና እዩ፣ ስቶፕ ክበሃል ዘለዎ ነገር እዩ። እዞም ዝተፈናቐሉ ወይ ከዓ ዝተሰደዱ ካብ ቦትኦም ቅድሚ ሕጂ እውን መፂኦም ናብ ሓሳረ መከራ ዝወረዶም ተመሊሶም እንታይ እዮም ክገብሩ እንድሕር ደኣ ተባሂሉ፣ ፍታሕ ከምፃሎም ገለ ኣይኮነ። እንታይ ክትገብሩ ሃዲምኩም፣ መልመፅቲ ሸሓነ ገለ ወዘተ እንዳበለ ቅድሚ ሕጂ ንነዊሕ እዋናት ዝፀርፎም ዝነበረ እዩ። ሕጂ ከዓ ከም ብሓዱሽ፣ I don't know፣ ሎሚ በፂሑ በረከትን ሽሻይን ይህልዎ ኢለ ኣይግምትን። እንተኾነ ግን እስኪ መዋፅኦ ይፍጠረሎም እናበልና ነቶም ተሰዲዶም ዘለዉ፣ ነቶም ካብ ዓዶም ሃዲሞም ዘለዉ እውን ወፂኦም ዘለዎም ብምልኦም መዋፅኦ ይፍጠረሎም፣ ማለት ሰናይ ግዜ ይመልሰሎም ብምባል ድምፂ ግን ክንኮኖም ይግባእ። ከምዚ ክገብር ከሎ ስቶፕ ክበሃል ኣለዎ። ብካሊእ ኣበሃህላ እንታይ እዩ ዝብል? ኣወል ስዒድ እውን ኣብ ናይ ሎማዓንቲ ጉዳይ ካብ ዘሎ፣ ብሹም ሰብኣዊ መሰል እናበልኩም እዩ ዝብል። ብሹም ሰብኣዊ መሰል እናበልኩም፣ ቃልሲ ተጋዳላይ ወዘተ ሳምቲንግ እዩ። ትማሊ ኣብ ዝነበረ ቪድዮ ሪኢኹሞ እንተኮይንኩም ቃልሲ ተጋዳላይ ወዘተ ዝብል ነገር ተተዓናቕፉልና ኣለኹም እዩ ዝብል። ሰብኣዊ መሰል እናበልኩም እሲ ከምዚ ንሕና ከም ንጥሕስ ዘለና ሕጊ ኣምሲልኩም ትዛረቡ ኣለኹም ወዘተ እዩ ዝብል። ነቲ ሓቅስ ይኸድዖ እዩ ማለት እዩ። I don't know፣ ንሕና ዲና ንሕሱ ዘለና፣ ንሶም ድዮም ዝሕሱ ዘለዉ? ማለት ንሕና ዋላ ሓቂ ኢና ንዛረብ ዘለና፣ ግን እቲ ናታቶም ሓሶት እሲ ካብ ምሒር ምድግጋሙስ ንሱ ሓቂ ክመስል ኢሉ ንዓና እውንስ ከጠራጥሩና ጀሚሮም። ፈሪሓ ተፍርሓካ። እስኪ በሉ ቀጸል። ተሰምዐን ግን ኣይጠቐመናን፣ ኣይተሰምዐን ኣይጠቐመናን። ሕዚ እውን ህዝቢ ትግራይ ንቃልሱ ንድሕሪት ኣይብልን። ተዓጽዩ ድሕሪ ገዛ ክመውት ኣይደልን። ግን እንታይ እዩ ተካይዳ ስሕተት ኣለዎ። ተካይዳ ስሕተት ኣለዎ ዝብሎ እንታይ እዩ? ህዝቢ መንእሰይ ኣእሚንካ እዩ፣ ኣእሚንካ እዩ ዝኸይድ። ንዓና ሕልፍ ተልካዮ፣ ንዓ መዓር ብላዕ ብግድን እንተኢልካዮ የበልዕን ክብል ይኽእል እዩ። እቲ ዝጠቕሞ ኣይበልዕን፣ ኣይደልን፣ ተገዲደ ኣይበልዕን ክብል ይኽእል እዩ። እናጎይኻ ከድካ ተሓፈስካዮ ኣይስለፍን። እናኣመነሉ እናፈለጦ እናሃለወ እንታይ ኢሉ እዩ ዘገድደኒ እዩ ዝብል። ብላዕ እኳ ገዲድካ ዘይበልዕ ቆልዓ። ኣይምክትን ኣይስለፍን። ማለት ኣይምክትን ኣይስለፍን ምባል ኣይከኣልን ዝብል ካብዘን ወላዲት ወፃእ ዝኾነ ካሊእ ምሁር፣ ምሁር ማለት እዩ። ንሰን ምህርቲ እየን። ንስኽን ዶ ብፈትለ ወርቂ ትምራሕ ኢሎም ፅሒፎም ዶ ናብ ኮሜንት? ከመይ ሓዘናት እዩ እምበር ኢሎም ነተን ወላዲት ማለት እዩ። ንሰን ኣብ ቦቦቱ ኣብ ቦቦቱ እዮም ኮፍ ኮፍ ኣቢለን ተዛሪበን ኦባይዘው። እንተኾነ ግን ሰማዕ የለን ኢለን ንሰን እውን ኣብቲ ናይ መጀመርያ ሰሚዕኹመን ሰማዕ የለን። ሰማዕ እንተረኺብካ እኮ እዩ እቲ ዘረባ። ግን ኣይበሃልን። ግቡእ እዩ። ነውሪ የብሉን። ኣብ ዓለም ስልጡን ዝበሃል ዲሞክራሲ ዝሃነፀ ዓድታት ዝገብርኦ ነገር ኢና ንገብር ዘለና ከም ተጋሩ። ታሪኽና እውን ንሱ እዩ። ጥዑይ እዩ ነይሩ። ቀደም እውን ክንጋደል ከለና ንዕላማ ኢና ተጋዲልና። ሕዚ እውን ንሱ ኢና ንገብር ዘለና። ተፈለየ ነገር ኣይንገብርን ዘለና። እዚ ግልፅነት ክፍጠረሉ። ምንም ዘሕፍር ዘሸማቕቕ ነገር የብሉን። መክት ንዓድኻ ውፈር ማለት ስልጡን እዩ። ዲሞክራቲክ እዩ። እወ ግርም። ሓደ ሕጂ ናይ ኣዘራርባ ክእለት እዩ ባይዘወይ። ኣብ ፍርዲ ቤት ቀሪብካ ንዝወሃበካ ፍርዲ፣ ዝኾነ ይኹን ፍርዲ፣ ናትካ ክእለት እውን ይሕወሶ እዩ። እንታይ ንምባል ደልየ እየ? እቲ ንስኻ እትገብሮ ወይ ከዓ ንስኻ እተረድእሉ ነቲ ሓሳብ ይፈላለ እዩ። ገለገለ ሰባት ሕጋዊ ንዘይኮነ ነገር ሕጋዊ ከምስልዎ እንድሕር ፈቲኖም እሞ ኣዘራርባ ክእለት እንትህልዎም እንተሎ፣ ሞር ነቲ ስሙዝ ናይ ምግባር ስራሕቲ ገለ ይዛረቡ ማለት። እንታይ እዩ ዝብል? ግቡእ እዩ፣ ኣብ ዓለም ሙሉእ ግቡእ እዩ፣ ወዘ ሳምቲንግ። ግቡእ ኣይኮነን ሃገራዊ ኣገልግሎት ዝበለ ዝኾነ ይኹን ሰብ የለን። ብስሩ ፍጹም ከምኡ ኢሉ ዝዛረብ ሰብ እንድሕር ኣሎ ኮይኑ ሃገር ዝበሃል ነገር የብሉን ማለት እዩ። ኣነ ግቡእ ኣይኮነን እውን ኣይበልኩን፣ ኣይወፀንን። ግቡእ ኣይኮነ ሓደ ተጋዳላይ ክቃለስ ኣይበልኩን። ኣብ ውሽጢ 3 ዓመታት ኣብ ዘይመልእ፣ 5 ዓመት ገና ኣብ ዘይመልአ ክልተ ግዜ ሓደ ሓደ 600,000፣ ሓደ ሓደ ሚልዮን ተፈናቐላይ ምፍጣር ግን ግቡእ ኣይኮነን። እዚ ግቡእ ኣይኮነን። ሓደ ዕላማ ዘይብሉ ቃልሲ ምቅላስ ግቡእ ኣይኮነን። ግቡእ እኮ ኤጌንስት ዝኾነ ስታንዳርድ እዩ። ግቡእ ማለት፣ በቲ ፕራግማቲክ ትሩዝ ኢና በቲ ናብራ ኢና ንፍትኖ ዘለና፣ ንዕቅኖ ዘለና፣ በቲ ውፅኢት ኢና ንዕቅኖ ዘለና እምበር፣ ሱቕ ኢልና ብመንፈሳዊ ሓቅነት ወይ ከዓ ብገለ ኣይኮንና ንዕቅኖ ዘለና ነቲ ጉዳይ እዚ። ውፅኢቱ እንታይ እዩ? ግቡእ ዘይኮነ፣ ንመንግስቲ ሻዕብያ ንክተድሕን ኢልካ ዝኾነ ሓይሊ ንዓ ተሰለፈለይ ብሓይሊ ምባል ሓደ ግቡእ ዘይኮነ ጉዳይ እዩ። ኣለዉ እንዲዮም ክመፁ እንዲዮም ሕጂ። ንሕና ንዓሰብ ኣድሒንናያ ኣትሪፍናያ ኣለና ይብሉ ኣለዉ። እንታይ ከም ዘድሓነልና ካብቲ ናትና ግን ኣይንፈልጥን። ማለተይ ንሱ እዩ ግቡእ ዘይኮነ። እቶም ምሁራት በሃልትሲ እዚኦም፣ ዕሱብ ዝብል ቃል ይጥቀሙ እዮም። ናይ ምሁር ዕሱብ፣ ማለት ብኣፍ እዚኦም ገይሩ መልእኽቲ ዝመሓላለፈሎም። ማይክሮፎንስ እዮም እኮ እዚኦም፣ ማይክስ። Just, the message is being passed through them። በቃ ብኣቶም ኣቢሉ እዩ ዝመሓላለፍ ዘሎ፣ or transferred through them። They are the medium። ማለት ኣናላይዝ ኣይገብሩ። እዚ እቲ ዲቫይስ እኳ ባይት ዲኮድ ይገብር፣ ሳምቲንግ ይገብር፣ ገለ ገለ ማለት እዩ። ዲጂታል ዳታ ሲግናል እኳ ማለት ይለዋውጥ። እዞም ሰባት እሲ ነቲ ሓሳብ ኢብን ንእሽትለይ ብዝተወሰነ መጠን ናይ ከምዘን ወላዲት እውን ኣዘራርባ እውን ኣመዓራርዮም ኣይዛረቡን እዮም። ከም ዘለዎ ብሃርድ ወርድ ማለት እዩ ክዛረቡ ከለዉ። እዚ እቲ ጸገም ባይዘወይ። እሺ፣ ዝተገፈፈ ክስለፍ የብሉ። ናይ ክልተ ፕሮፌሰራት ይዛረቡ ኣለዉ። ናይ ክልቲኦም ሓደ እዩ ሓቂ ክኸውን ዝኽእል መቸስ። ክልቲኡ ሓቂ ይኸውን ወይ ክልቲኡ ሓሶት ኣይኮነን። እስኪ ንስማዕ። ሓደ ብመትከል ደረጃ እውን ተገፊፉ ማንም ትግራዋይ ተገፊፉ ኣብ ሰራዊት ክስለፍ የብሉን። ማንም ትግራዋይ ብድሌቱ ከተሰለፈ ምንም ኣይኮነን። ብድሌቱ። እዚ ኣሎ ተገፊፉ ማንም ትግራዋይ ክኸይድ የብሉን። ህዝቢ ትግራይ ኩሉ ኡይ ክብል ኣለዎ። ኣብ ኩሉ ቁሸት፣ ኣብ ኩሉ መንደር፣ ኣብ ኩሉ ከተማታት፣ ተቃውሞ ከርኢ ኣለዎ። ስለዚ ብደገ ጥራይ ወይ ኣዲስ ኣበባ ጥራይ ክኸውን የብሉን። ኣብ ትግራይ እውን እቲ ህዝቢ ባዕሉ፣ ዋ፣ ሕጅስ በዚሕና እዩ። ተጸሚምና ስጋዕ ሕጂ። ካብ ሕጂ ንኔ ግን ኣይንጽመምን ኢና ክብል ክበቅዕ ኣለዎ እቲ ህዝቢ። ከም ትማሊ ኣይኮነን ክኾን። በዚ ይመጹና ኣለዉ እሞ ፍርቅኹም ንነዝየ ንጸሊሞ፣ ፍርቅኹም ንነዝየ ናብዚ ቆቦ እንዳተባሃለ ኣይኮነን። ኣብ ሸዋ ከይድካ እዩ ክግጠም። እንድሕር ደልይዎ ሸዋ ከይድካ እዩ ክግጠም። ምዕራብ ትግራይ ሓደ ደመቀ ዘውዱ ዝበሃል ዝበንደደ ይፍክረሎ ተባሂሉ ወይ ሓደ ዝንጉራሪ ዕሸቴ ደምለው ዶ ድባለው ዝበሃል ወዲ ይፍክረሎ ተባሂሉ ኣብኡ ሕቶ የለን። ስቕ ኢሉ ኣርሚ 70 ይመፀሎ እንተተባሂሎም ጨርቆም ጠቕሊሎም፣ ምናልባሽ እንተጠቕሊሎም ጨርቆም። ሻዕቢያና ወያኔ። እሺ ግርም። እዚ ኣብ ሸዋ እዩ ክካየድ እዩ ዝብለና ማለት እዩ። ስለዚ ከምቲ ናይ ቅድሚ ሕጂ ኢልኩም ከይትሓስቡ ከምኡ ዝኣመሰለ ሽግር ኣይመፅን እዩ፣ ተረጋግኡ። ከምዚ ዝበለ ሽግር የለን ከምቲ ናይ ቀደም ከይመስለኩም እዩ ዝብለና። ይግበሮ እዩ ዝበሃል። እስኪ ኣብ ርሑቕ ተኮይኑ ክንርኢ ኢና ማለት እዩ። ክሳብ ሽዑ ክንርኢ ኢና። እንታይ ሒዙ ከም ምዃኑ ኣብ ርሑቕ እዩ ይብል ኣሎ። እስኪ ኣብ ርሑቕ እዩ ክኸውን። ኣብ ሸዋ እዩ ትውግእ። ከሱዳን ጋር ተባብረው ደርግን ጥለዋል። አሁንም እዛ ተባብረን እንጥላለን የሚል ምኞት። ስልቱ የሰራው በሸበጥ ጮፈሬ የላስቲክ ጫማ መሄድ የፈለገ፣ መቅመል የፈለገ፣ መራብ የፈለገ። ዕሸል በሻሻ ነቲ ህዝብታት ተሓባቢሮም ንሃዋኺ ስርዓት ዘውደቑሉ ታሪኻዊ ሓቂ በቲ ሓደ ዝኣረገ ስልቲ እናበለ ከስተናዕቖ እኳ እንተፈተነ፣ ማዕረ እቲ ታሪኽ ከይድገም ዘለዎ ፍርሕን ስግኣትን ከኣ ነጊሩና ኣሎ። ዝሓበረ፣ ዝተሓባበረን ጸላኢኡ ዘለለየን ህዝቢ ዓወቱ ናይ ግድን ምዃኑ ክንነግሮ ኣይኮንናን፣ ከነርእዮ ኢና። ፍርሕኻ ሓቢእኻ ኣብ ናይ መወዳእታ ሰዓት ምስ ተበጽሐ ዓፈርፈር ምባል ደጋጊምና ኣብ ታሪኽ ሰሚዕናዮ ምዃንና ክንነግሮ ኣይኮንናን፣ ከነርእዮ ኢና። ተጋዳላይ እዚ ትግርኛ እዩ። ትግርኛ እዩ። ዋላ ሓንቲ ናይ ባዕዲ ቋንቋ ኣይኮነን፣ ፍልስፍና ክንደልየሉ ኣይኮናን። ትግርኛ ስለ ዝኾነ ተጋዳላይ ማለት ማይ ዘይሕፀብ፣ ነብሱ ዝፀመኤ፣ ክፀግብ ዘይክእል፣ ገልጠምጠም ዝብል፣ ድቃስ ዘይፀግብ፣ ተፈልዩ ኣብ በረኻ፣ ኣብ ፀድፊ፣ ኣብ ባሕታዊ ማለት እዩ ዘሎ እዩ ተጋዳላይ ዝበሃል። እዚኣ ክንዲ ግዜ ኢና ክንነግረካ ደሊኻ። ቋንቋ ኣዴና ስለ ዝኾነ ንኹልና ንዓኻ ንዓና ሲ ከደናግረና ኣይግባእን እዩ። ተጋዳላይ ሲ ንመን እዩ ዝበሃል? ተጋዳላይ ክትሪኦ ከለኻ ጠቕላላ ፀጉሩ መሪቱ፣ ቆርበቱ መሪቱ፣ ክዳኑ መሪቱ ኢኻ ትሪኦ። እዚ ተጋዳላይ ዝበሃል። ብውሑድ ማይ ዝሰቲ፣ ብማይ ዝሕፀብ ክዳን ዝቀያይር ሰብ ተጋዳላይ ክትብሎ ኣይትኽእልን ኢኻ። ሕጂ እታ ሓራይ ናይ ተጋዳላይ እውን ዴፊኒሽን ኣለዎ። ኣነ ተጋዳላይ ማለት ከምኡ ከምቲ ዝብሎ ዘሎ ኣብ ታሪኽ ዘጋጠሞ ሰብ ምዃኑ ኦፍኮርስ ዝፈልጥ እየ። ማለት ክዳኑ ዘይተሓፀበ፣ ቆሚሉ፣ ተፀጊሙ፣ ዓዲ ዘድሓነ ምዃኑ ይፈልጥ እየ። እቲ ዴፊኒሽን ከምኡ ኮይኑ ንሓዋሩ ክቕፅል ኣለዎ። ናይ ተጋዳላይ ዴፊኒሽን ግን ሕጂ እየ ዝሰምዕ ዘለኹ። ምናልባት ረእይዎ፣ ተተሓሳስባና ከምዚ ናይ መንግስተ ሰማያት መንገዲ ሓንሳብ ንሓዋሩን ዘይቅየር ብኡ ሓንቲ መንገዲ ዝኾነ፣ እዚ ኣብ ሃይማኖት ዶግማ ገለ ኣይቕየርን። ከምኡ ምዃኑ እውን ብስር ሰሪፅና እዩ። ድሕረ ደጊም ተጋዳላይ እንተተባሂሉ ዋላ እቲ ናብራ ይርሃውካ፣ ዋላ መዋግኢ ሓፃዊን ይሃሉ፣ ዋላ ማሽናት ይሃሉ፣ ናይ ግድን ተጋዳላይ ክትከውን ክዳንካ ክትረስሕ ኣለካ፣ ናይ ግድን ክትፀምእ ኣለካ፣ ናይ ግድን ክትጠምእ ኣለካ ወዘተ ሳምቲንግ እንዳበልና ኢና ክንከድ። ሕጂ ኣብ ምንታይ ኢና ዘለና? ገና ገና ኣብኡ ኢና ዘለና። ካብ ተተሓሳስባ ንሱ ዘይምውፃእና እውን እቲ ዘርእየና ንሱ እዩ ማለት እዩ። ጠቕላላ ዘመሓላልፈልና ዘሎ መልእኽቲ ሲ ንሱ እዩ። ሲሪየስሊ ኣዝዩ ብጣዕሚ ዝገርም፣ ኣዝዩ ብጣዕሚ ዝገርም ፍልይ ዝበለ ነገር እየ ዝርኢ ዘለኹ። ባይዘወይ እስከ ንቐፅል። ትግርኛ ንባዕላ ሲ ዘይትርጉማ ኣይትሃባ። ዩቲበር ከም በዓል ኣወል ዝኣመሰሉ ምስ ተጋደልቲ ዝፅብፀቡ ተኮይኖም፣ ምስቶም ን30 ዓመታት ኣብ በረኻታት ጠሚና ፀሚእና ከይበሉ ክንደይ ሽግር ዝሓለፉ፣ ምስቶም ዝሰንከሉ፣ ምስቶም ዝተሰውኡ፣ ምስቶም ጀጋኑ ዝቁፀር እንድሕር ኮይኑ፣ ንሕና ከዓ እዞም ኣብ ቲክቶክ ዘለና ተጋደልቲ ዘይንበሃለሉ ኣብነት የለን። ስለዚ ኣነ ንባዕለይ ካብ ሎም መዓንቲ ተጋዳላይ ዮናታን እየ። ካብ ሆላንድ። ካብ ማእከል ሆላንድ። ብንፁር እቲ ዝሓሰብኩሞ ወይ ድማ ዝሓሰብናዮ እውን ኣይተዛረበሉ ነጢረ ዋይ ፅቡቅ ገይሩ። ከምዚ ኢልና ግን እስካብ መዓስ ኢና ንከይድ ማለት፣ መፍቶ ፀላእቲ ኮይኑ ኸውን፣ እዚ ከም መፍቶ ፀላእትን መፍቶ ካልእን ዘብል ኣይኮነን። እንታይ ደኣ ንሕና እውን ክንጋገ ንኽእል ኢና። እዚ ንኽእል ዘለና ካይድና ሲ ከም ገለ ኢልና ክሽተት ክንምኽእል ኢና። ግን ብሰባት ተኣሪምና መገድና ክንቀፅል ከዓ ባህርያዊ እዩ ማለት እዩ። ሻዕብያ ማለት ሓደ ናይ ሓዋሉ ግሩፕ ካብ ኣባሻውል ሰኻርን ነበሩ፣ ገለ ነበሩ፣ ወፂኦም፣ እድሪስ ዓዋተ ዝበሃል ብዕራይ ሰሪቑ ኣብዚ መታሕት ኮማንዲስ ኣሲሮሞ ናይ ሃይለ ስላሴ፣ ሃዲሙ ከይተሓዝ ብብዕራይ ምኽንያት ጥይት ዝተኮሰ እምበር ተቓላሳይ ኣይኮነን። ኣብ ናይ ኤርትራ ባንኪ ተቐሚጥካዮ ገንዘብካ ክትመውት ደሊኻ ከማን ከተውፅኦ ኣይትኽእልን ኢኻ። ልዕሊ 5,000 ከተውፅእ ኣይትኽእልን ኢኻ ተይልካስ ናይ 100,000 መርዓ እንተጌርካ እንታይ ትገብር? ብቸክ ጌርካ ክፈሎ። 5,000 ብልቓሕ እዩ ዝኾን ዘሎ ሜሮን ማለት እዩ። 95 ብልቓሕ ናይ 100,000 መርዓ ተጌርካ ናብ መከራ እዩ። ናይ ምንታይ እንታይ ቸክ ኣለኩም? እንታይ ሲስተም ኣለኩም? ATM የብልኩም፣ ስራሕ የብልኩም። ሪጋ ሙሉእ መዓልቲ ህዝቢ ብፀሓይ ርእሱ ተተኩሱ። እንታይ ሲስተም ኣለኩም ንሱ? እንታይ ሃኒፅኩም? ወላ ሓንቲ ባዶ ሽሩ። ግን ነዚ ህዝቢ ንግሆ ንግሆ ስቅያት ኣብ ልዕሊ ስቅያት። ምክንያቱ ንስኹም ነዚ ህዝቢ ክትፈጥሩሉ ትኽእሉ ነገር እንታይ እያ? ስቃይ እያ። ምክንያቱ ራህዋ ክተምፅኡ ይትኽእሉ ኢኹም። ዓቕምኹም ኣይኮነን፣ ድሌትኩም ከ ኣይኮነን። ምክንያቱ ደምና ክትመፁ ንስኹም እንታይ ኢኹም ትደልዩ? ባቃ ወዲ ድኻ ወተሃደር ኮይኑ ገዛኹም ክሰርሓልኩም፣ ነቶም ደገፍቲ ናይ ኢሳያስ ገዛኹም ንሱ ሚነዋለ ኮይኑ። ኖርማሊ እዚ ገዛኹም ዝሰርሐ ሰራዊት ገዛኹም ከፍርሶ እዩ ዝግብኦ ብዶሽካ። ንምንታይ ተልካ? ምክንያቱ ንስኹም ብረሃፅ፣ ብመስዋእቲ፣ ብደም፣ ብናፃ ጉልበት እዩ ተሰሪሑ ገዛውትኹም። ወይ ቆልዓ ኣብ ክንደይ ክውለድ ነይርዎ? 9 ዓመት። ጥንሲ 9 ዓመት ክኸውን ነይርዎ። ካልኣይ ዲዛይን ናይ ሰብ። ሰብ ክውለድ ከሎ፣ እቲ ቆልዓ ከመይ ክኸውን ነይርዎ? ቀዳመይቲ ንምንታይ ክልተ ኢድ? ብፍላይ ንኤርትራዊ ክልተ ኢድ እንታይ ክገብረሉ እዩ? ኣይጽሕፍን እዩ፣ ከጣቕዕ እዩ። ስለዚ በታሪክ ዝገርም እዩ። ሰብ ዲዛይን ክልተ ኢድ የድልየናን? ባባ ዮናስ ከጥፋና ኢለ። አሰብ የኢትዮጵያ ነው ማለት ነው። በሌላ ደግሞ በህግ ደግሞ ብንሄድ፣ በኢትዮጵያና ኤርትራ ፌዴሬሽን በሚመሰርቱበት ጊዜ ለፌዴሬሽኑ ዋና ምክንያት የሆነው ኢትዮጵያ የባህር በር እንዲኖራት ተብሎ ነው። የተባበሩት መንግስታት ውሳኔ ቁጥር 390 የሚባለው ጠቅላላ ጉባኤ ያሳለፈው ውሳኔ ኤርትራ ከኢትዮጵያ ጋር እንድትዋሃድ፣ የምትዋሃድበትም ዋና ምክንያት ኢትዮጵያ ወደብ እንዲኖራት ብለው ደምድመዋል። ስለዚ እንታይ ዝብል በቲ ናይ ሽዑ ዝነበረ ውሳነ ናይቲ ፌደሬሽን ሓደ ዋና ውሳነ ኮይኑ ዝነበረ ሲ ዕላማ ናይቲ ውሳነ ዝነበረ ሓደ ካብኡ ምእንታን ባሕሪ ኣፍ ደገ ባሕሪ ክህልዋ ኢትዮጵያ ተባሂሉ እዩ ተገይሩ ነይሩ ዝብል እዩ። ሽዑ እቲ ፌደሬሽን ከም ዘፍረሶት ንጉስ ይፈልጥ እየ ማለት እዩ። ምክንያቱ መበል 14 ግዝኣት ክገብራ እየ ኢሉ ናብ ካሊእ ህልወሳ ኣትዩ ክሳብ ሕጂ ከዓ እንዳተዋጋእናሉ ዘለና ጉዳይ እዩ። እቲ ናይ ዓያሹ ዝገበሮ ንሱ እዩ። መወዳእታ እቲ ሰብኣይ ጥዑይ ተዝኾን ነይሩ ንጉስ ሃይለ ስላሴ ማለት እዩ። ኣብ ልዕሊ ብፍላይ መበል 14 ግዝኣት ክገብራ እየ ኢሉ ዝኾነ ነገር ተዘይሓስብ ነይሩ ምናልባት እውን ብሰላምን ብፍቕርን ቀፂለን ክሳብ ሕጂ ምንም ነገር ከይተፈጠረ፣ እቲ ንብሎ ዘለና ብምሉኡ ተሰደደ ተይተሰደደ ዝወለደ እናወለደ ገለ ምሃለና ነይርና ኢለ ይግምት ማለት እዩ። ግን ዕድለኛታት ስለ ዘይኮንና ከምኡ ኣይኮነን። እቲ ዝኾኖ እቲ ግልባጥ እዩ። እቲ ክሳብ ሕጂ ንዋግኣሉ ዘለናን እቲ ክሳብ ሕጂ ንማወተሉ ዘለና ጉዳይ እዩ ሃፐን ገይሩ ማለት እዩ። ወደብ ዓሰብ ክህልወና ኣለዎ ኢሉ ኣብ ፓርላማ ከይተረፈ ኣብይ ኣዊጁ ነይሩ። በቃ ኣይንኸርምን። ገሊኦም ናይ ኦሮሚያ ሰበስልጣን እዚ ናይ እንታይ እዩ ዝበሃል በዓሎም፣ እሪቻ ዝበሃል በዓል ኣብ ቀይሕ ባሕሪ ኢና ክነውዕሎ ኢሎም እውን ዝኣወጅሉ ግዜ ነይሩ። ንምንታይ ተሪፋ? ስለ ለይደለያ፣ ዓሰብ ስለ ለይደለያ፣ እታ ባሕሪ ስለ ዘይደለያ፣ እታ ጽምዶ እያ ጠንኪራ። ሓራይ፣ እዚ ተኽላይ እዩ ዝበሃል ናይ ቋሚ ኮሚቴ ኣባል እዩ። ኣመሓዳሪ ናይ ከተማ ሽረ እንዳስላሴ ከዓ ነይሩ። ኣመሓዳሪና እዩ ነይሩ ማለት እዩ። ሕጂ ኣመሓዳሪና ኮይኑ ብዛዕባ እንታይ እዩ ግን ዘውግዕ ዘሎ? ክሹፍ ዓፋር ናይ ቀደም ሽሩጥ ተኸዲኖም ክሳብ ሕጂ ገጾም ሽምርርርር ኢሎም ምንም ኣብ ናብርኦም ዋላ ሓንቲ ዋላ ሓንቲ እታወትን ለውጥን ዘይብሎም ሰባት ኣኪቡ፣ ዓበይቲ ብጣዕሚ ዓበይቲ ሰባት ኣኪቡ እንታይ ይብሎም ኣሎ? ንምንታይ ኣብቲ ፓርላማ ኣኪቡ ኢሬቻ ዝበሃል በዓል ነይሩ፣ ኣብቲ በዓል ክነኽብር ኢና ኢሎም ገለገለ ብኸመይ ተሪፉ ይመስለኩም ይብሎም ኣሎ። ንሳቶም ምናልባት ኢሬቻ ገለመለ ገለ ዝብሎ ዘሎ እንታይ ኮን ይኸውን? ኣብዚ ኣኼባ ዶ ኮን ይኾን? ዓብዪ ናይ ዓለም ለኸ ኣኼባ ዶ ይኸውን? እንታይ ምዃኑ ይፈልጥዎን እዮም ናይ ብሓቂ ማለት እዩ። ኣኪቡ ነዚኣቶም ነዞም ወለድና እንታይ ይብሎም ኣሎ? ከምዚ ጌርና ሳላ ዘትረፍናዮ ኢና። ንቃለሶ ዘለና ብሓፂሩ ሲ ነቲ ዓሰብ ዝበሃል ነገርስ ክነትርፍ ኢና ንቃለስ ዘለና እኮ እዩ ዝብል ዘሎ። ኣነን እዞም ኣብ ትግራይ ዘለዉ ፖለቲከኛታትን እቶም ኣብ ኣዲስ ኣበባ ዘለዉ ኣፈላላይና ክነግረኩም። ኣነ ትግራዋይ ኮይነስ ይብፅሓኒ ዓሰብ እየ ዝብል እኮ እየ። ናታቶም ካሊእ መንገዲ እዩ እቲ መንገዶም። ከምዚ ኢሉ ታሪክ ነይሩ ገለ ዘይኮነስ ኣነ ናይ ወለደ እየ ፀዊዐ፣ ናይ ካሊእ ይፀዋዕኹ። ኣቦይና ኣደይን ኣቦይና ኣደይን ተቃለሱሉ ወለደይ ዝነበርዎ ናይ ወለደይ ታሪክ ፀዊዐ ኣነ ወዲ ምድሪ ቡር ምዃነ ወዲ ላዕለዋይ ወዲ ታሕታይ ቡር እየ ኣነ ብሽረ እንድሕር ኮይኑ ሰራየ ኣከለ ሰራየ ሓማሴን ሽረ ዘሎ ሓዊሱ ማለት ታሕታይ ቡር እዮም። ላዕላይ ቡር ከዓ ኣከለ ጉዛይ ሓዊሱ ማለት እዩ። እዞም ዓዲግራት ብምልኦም ከባቢ ሓዊሱ እዩ ነይሩ። ዝሮ ሕውሱስ ተቢልናዮ ማለት እዩ። ኣነስ ወዲ ምድረ ቡር እየ። ኣነስ ኣብ ትግራዋይ እየ፣ ትግርኛ እየ ዝዛረብ። ስለዚ ትግርኛ ይዛረብ። ከምቶም ተጋሩ ምንቅስቃስ ኣለኒ። ባህሊ ወለደይ ባህሊ ኣደይ ከምኡ እዩ። ብከምኦም እየ ዝቅድስ፣ ከምኦም እየ ዝኣምን፣ ከምኦም እየ ዝሓርስ፣ ምስኦም እየ ዝነብር። ተተራኺብና ኣይበኣስ ኣይብል ኣይፃረፍ። ኢቭን ምስኣቶም መግደፍዎ ዓሻ ስለ ዘይኮንኩ ድሕረ ደጊም ማለት እዩ። ካሊእ ብሄር ከምዚ ጌርካ ኣምፂኻ ነዚ ከምዚ ይበሎ ነዚ ከምዚ ይበሎ ኣብቲ ናቶም ኢሬቻ በዓል ገለ ከምዚ ኢሎም ይበሉ። ዓቕሚ እንተሊዎ ይኺድ ይኺድ እኮ እየ ኢለ ሽዑ ዓቕሚ እንተሊካ እስኪድ ስኢልካ ኣይትፈክረለይ ንዓይ ከይደ ከምፅእ እየ ገለ እንዳበልካ ዓቕሚ ኣለኒ ዝበልካ ገመደኡ ከይደ ከስትዮ እየ ዶ ማየ ክገብር እየ ዝበለ ይኸይድ የሰቲ። ኣነ ይግባኣኒ እንድሕር ኮይኑ እውን ኣለኒ ሕቶ ተሓታትታ ኣለዎ። እንካን ሃባን እየ ዝኣምን። ክወስድ እዩ፣ ክህቦ እየ፣ ክህቦ እየ፣ ክህበኒ እዩ። በቃ ዓለም ናብ ሓደ እዩ ዝመፅእ ዘሎ። ኣብ ዝሓለፈ እዋን ዜና ካብ ሰራሕኩልኩም ሓደ ሲ ኤዥያን ዩሮፕን ዘራኽብ መንገዲ ይሰርሑ ኣለዉ ብባቡር ነዊሕ መንገዲ። ሕጂ ንሳቶም ክልተ ክፍለ ዓለማት እዮም። ተረዲኹም ዲኹም? ክልተ ክፍለ ዓለም እዩ፣ ኣህጉር ማለት እዩ። ካብዞም ክልተ ሰብ ኮንቲነንትስ ወይ ከዓ ኮንቲነንትስ ዝኾኑ ዓድታት ክፍለ ዓለማት ክራኸቡ ከለዉ ኣብኡ ነኡን ጎደቦ መላምንቲ ሓውን መሳቲቲ ማይን ኣብዚ ከዓ ሓተኽ ይበሃሉ ኣለዉ። ከምዚ ዝኣመሰለ ድሕረት እሞ ኣሎ ድዩ? ኣፍሪካውያን ካብ ቀደሞም ብጣዕሚ ኣዝዮም ድሑራት እዮም። ናይ መጀመርያ ቀደም እዞም ቤንጂማጂ ድዮም ገለ ዝበሃሉ ነይሮም ኣብ ምዕራብ ኣፍሪካ። ጀርመናውያን ባዕዳዊ መግዛእቲ ክገዝእዎም ክመፁ ከለዉ ማጨሎት እዩ ኢሎም ማይ ተሓፂቦም ከይዶም ምስቶም ጥይት ዝተዓጠቑ ይዋግኡ ነይሮም። ማጂ ማጂ እዮም። ገለ ማጂ ማጂ። ሕጂ ንሕና ናይ መወዳእታ ናይ መወዳእታ እቶም ፃዓዱ እቲ ቀመር ኣስሊሖሞ ሰሪሖሞ እቲ ኮሎኒያል ቦርደር ዘርጊሖሞ መወዳእትኡ ንሓንሳብን ንሓዋሮን ከይባታተኽ ክባታተኽ ከሎ ሪኣሬንጅመንት ከይህሉ እንተሃልዩ ከዓ ሓያል ውግእ ከካየድ ከም ዝኽእል ደም ዘፋስስ ከም ዝኸውን ገይሮም እዮም ተኺሎሞ ከይዶም። ንምንታይ እንድሕር ደኣ ሰላም ክንረክብ ኮይና ንሕናሲ ብጠቕላላ ንሳቶም እንዳተዋግኡ ክነብሩ ኣለዎም ዝብል መንገዲ ስለ ዝገደፉ። ሕጂ ንስኻ ናታቶም ኣፈፃሚ ስራሕ ከመይ ጌርካ ኢኻ ትኸውን? ተተረዲእካ እኮ እቲ ግዜ ትውድአሎም እዩ ዘለካ፣ ክትውድእ እዩ ዘለካ። ንባዕላቶም ሓንቲ መዓልቲ ይዋግኡ ኣይዋግኡን ዘለዉ ገዲፎሞ ደቂሶም ስርሖም እዮም ዝሰርሑ። መሰረተ ልምዓቶም እዮም ዘጠናኽሩ ዘለዉ። ንስኻ ኸ በቲ ዝተኸደልካ ንሳቶም ክልተ ክፍለ ዓለማት ዘራኽብ መንገዲ ይሰርሑ፣ ንስኻ ዝነበረካ ድልድል ትዓፁ። ድልድል እኮ እዩ ነይሩ፣ ድልድል መኼዲ መንገድስ ነይሩ፣ በቃ ፅርግያ። ድሓንቲ ባሕሪ ነጊረኩም እየ። እቲ መወዳእታ እሱ ኢሉ እቲ ናይ ናትና ማለት እዩ። ዋንነት ክንብል ከለና ሰማይ ዋንነቱ ናይ መን እዩ? 18 ኪሎ ሜትር ድዩ? ኣረ ኪሎ ሜትር ኣይመልእን ዝኾነ ማለት እዩ። 80 ሜትር ድዩ ገለ መለ እዩ። ካብዚ ኣየር ክልል ኣየር ዝበሃል ናትካ ዝኾን እምበር ካብኡ ንላዕሊ ኣይናትካን። ኣብቲ ዓድኻ ዋላ ማለት እዩ። ካብኡ ንላዕሊስ ኣይናትካን። ርሕቕ ዝበለ ቴክኖሎጂ ሒዙ ዝመፀ ብላዕሊ ላዕሊ ዝኸድ ዘሎ ሰብ ይጥቀመሉ ኣሎ። ከመይ ጌርና ኢና ብስሩ ከመይ ጌርና ኢና እንዶ ኣተሓሳስባና ተለዊጡ ሲ ሰሪሕና ሓቢርና ክንነብር? ናበይ እንዶ ንምፃእ? ብዛዕባ እንታይ እንዶ ንዛረብ? እስኪ ንገሩኒ ናይ ብሓቂ። ሽደን እዚ ግደፎ እሞ ብዛዕባ ዝኾነ ካሊእ እስኪ ተዛረብ እስኪ በሉኒ። ዋላ ርእይቶ ትህቡኒ። ግርም እኮ እዩ ዝብለና። ብጣዕሚ እኮ ዝሰክሕ ዘለኹ። ከምዚ ተገበርና ከምዚ ጌርና እንተተኸላኸልናዮ ከምዚ ተገበርናዮ እንተሃብካዮም ሲ እንታይ እዮም ክኾኑ ነይሮም? በቃ መብራህቲ ኢኻ ትወስድ ነርካ፣ ካሊእ ነገር ኣይምተገብረን ነይሩ። በቃ ተወዲ መብራህቲ ነይሩ። ኣብዚ መዓት መብራህቲ ኣሎ። ንምብራቕ ኣፍሪካ ዝኸውን ዓሰርተ ገለመለ እንታይ እዩ ዝበሃል ማለት እዩ ሜጋዋት ሓይሊ ገለመለ ብሽሓት ዝቁፀር 12,000 ገለ ካብኡ ወሲድካ ሲ ፋብሪካ ብፋብሪካ ምሃለዎ ነይሩ። በቃ እቶም ዓሳታት ናይ ቀይሕ ባሕሪ ወፂኦም ኣብኡ ሰማይ ፕሮሰስድ ጌርካ ገለ ምተመገብካ ነርካ። በዚ ከዓ መንገዲ ቢራ ወዲ ቢራ ኩሉ ምተመሓላለፈ፣ ዋላ ሓንቲ ነገር የለን። ኣነ ከዓ ከም ትግራዋይ ማለት እየ ማእኸል ኮይነ በቃ ብጣዕሚ ምተጠቀምኩ። ሕለፉ፣ እተው፣ ብልዑስታ፣ ስተዩታ፣ ጥዑም ደሎ ገለ እናበልኩ ምግቢ ቤተይ ከፊተ ምሰራሕኹ። ክንደይ ሃፍቲ መኻዕበትኩ። ንስኻ ከዓ ከምኡ ብኡ ትሓልፍ ከለኻ መኪናኻ ፅዒንካ ዝኾነ ነገር ሳምቲንግ ገዲፍካለይ ምኸድካ፣ ምተለዋወጥና፣ ኤክስቼንጅ ምገበርና። ኣታ ንሕሰብ፣ ኣታ ንሕሰብ፣ ዘለኣለም ኣታ ንዋጋኣሉ፣ ግደፉ። ማይ ጋድ፣ ንሕናስ ክንመውት ኢና፣ ዋላ እቶም ደቅና ቀፂሎም ዝመፁ ዘለዉ እምበር። ከመይ ጌርካ 50 60 ዓመት ብዛዕባ ዝኾነ ነገር እናውጋዕኻ ምንም ዘይትጥቀመሉ ትኸውን? ኦ ማይ ጋድ፣ እዚ ኸዓ ረእይዎ ሰላሕ ጉልሒ ምስ ኢሉ ሳላ ፅምዶ ዓሰብ ድሒኑ። ካብ ጥቕሚ ሳላ ፅምዶ ዓሰብ ካብ ጥቕሚ ጥቕሚ ስኢኑ ሱቕ ኢሉ ኮይ ዝብለኩም ኣሎ ማለት ከምኡ ኢሉ ዝነገረኩም ዘሎ፣ ግን ንስኻትኩም ካሊእ ዝመስለኩም። ክወሮ እየ ኢሉ ሓደ ሰብኣይ ይብለካ። ንዓሰብሲ ክኸቦ እየ ክወሮ እየ ኢሉ ሓደ መን ማእኸላይ መንግስቲ ወሪሩ ናበይ ክወስዶ? እቲ ማይ ክሽከሞ ዘይኸውን። ደሓን ደሓን በቃ ሕጂ ክንረዳዳእ ኣይከኣልናን ኣለና ማለት እዩ። ነዊሕ ዓመት እዩ ክውድእ ድሕረ ደጊም። እቶም ደቅና ሆፕፉሊ ምንም ዓይነት ፅላእት ኣይክህልዎምን እዩ። ምክንያቱ ዋላ እንተደለዩ እቲ ናይ ዓለም ቁሸት ናይ ምኳን እቲ ዲስታንስ ታይም ዲኬይ ዝበሃል ኮንሴፕት መፂኡ ኣብ መንጎኦም ዕርቂ ክፈጥር ስለ ዝኾነ ዊዝኢን ዝኾነ ሰከንድስ ማለት እዩ፣ ሮኬት ላውንቸር ተገይሩ እዩ ትራንስፖርቴሽን ክመፅእ ኢሎሞ። ስለዚ ብሓደ ግዜ ክኸውን ስለ ዝኾነ ሽዑ ኢንስታንት ስለ ዝኾነ ሽዑ እቲ ዲፈረንስ ማለት እዩ በቃ ምንም ኣይትዛረብ እንትኸውን ኢለ ይግምት። ርሑቕ ስለ ዝመስለና ዘሎ ንዓና ማለት እዩ። ከምኡስ ኢለ ኣነ ግምት ተዝኸውን ዋ ከምኡ። እታ ፅምዶ ጠንኪራ፣ እተን ዘለዋ ዓቕምታት እውን ተወዲበን እንተተጀሚርዋ መወዳእታ ኣብ ባዕሉ ከም ትኸውን ስለ ዝፈለጣ ብይሕደር ኣፅኒሕዋ። ይሓደጋ ይኸዘለ። ዋይ ፅቡቕ እዩ፣ ፅቡቕ እዩ ማለት እዩ። ከምኡ ጌርካ ምህረና፣ ከምኡ ጌርካ ዋላ በዚሕና ውሑዳት እንተኾንና፣ ዋላ በዚሕና ውሑዳት እንተኾንና፣ ኣብ ውሽጢ ይኹን ኣብ ደገ ዘለና ደቂ ትግራይ ፀኒዕና ብምቅላስ ህላወና ክንረጋግፅ ኢና። ዶክተር ደብረፅዮን ገብረ ሚካኤል ፕሬዚደንት መንግስቲ ትግራይ፣ ኦፊስ ኦፍ ዘ ፕሬዚደንት ኦፍ ትግራይ እዩ ሓቢርዎ ዘሎ ማለት እዩ። ዘበት ንብሄራዊ ብርሰት ኣብ ዝብል መሪሕ ቃል ተረኺቦም ኣብ ዘሕለፍዎ መልእኽቲ እዩ እዚ ጉዳይ እዚ ተመሓላሊፉ ዘሎ ማለት እዩ። ንትግራይ በታቲንካ ህላው ህዝቢ ኣቐዲምካ ካብ ምድረ ገጽ ምጥፋእ እዩ ኢሎም ኣብ ዘሕለፍዎ መልእኽቲ ማለት ሽርሒ ጸላኢ ዝበልዎ እዩ። እሺ፣ ግብፂ ንዓና ግን ሱዳንስ ፈታዊትና ምዃና ይፈልጥ እየ ማለት ክልተ ግዜ ሰለስተ ግዜ መስኪራ እያ። ግብፂ ግን ፈታዊትና ድያ ንዓና? ከምኡ ድዩ ዝኾን ዘሎ ማለት ትፈትወና ዶ? ሕቶ እዩ ናተይ። እቲ ሪያሊቲ ሲ ሓደ ሓደ ግዜ ይዋቕዓና ስለ ዘሎ ፈታዊትና ኮይና ትፈልጠሉ ዘመን እንተልዩ እስኪ ንገሩኒ ኢኹም ክቡራትን ፍትዋትን። ደሓን ንሳ እውን እንተኾነ ሕጂ ሎሚ በፂሓ ፈትያትና ትኸውን ሓድሽ ጥቕሚ። ስለዚ ክንቃለስ ኢና ካብዚ ወፃኢ። ብዙሕ ዕጡቕ ኣብ ጎኒ ብልፅግና ኮይኑ ኣንፃር ሰራዊት ትግራይ ዝተሰለፈሉ ኩነታት እዩ ነይሩ። ሕዚ ኸ እንተኢልና ኮይንና ግን ኣዲስ ኣበባ ክሳዕ ዝብፃሕ በይንና ንሽከሞ ኢና ማለት ኣይኮነን። ኣብ ኣፍ ደገ ኣዲስ ኣበባ እዮም ዝቃለሱ ዘለዉ። ፋኖ ኣሎ ኣፍ ደገ ኣዲስ ኣበባ፣ ናይ ኦሮሞ ነፃነት ሰራዊት ኣሎ ኣፍ ደገ ኣዲስ ኣበባ። መሓዙት እኒሄውና ማለት እዩ። ሕራይ ትሕስወኩም እያ ዘላ። ኣቕልል ኣቢለ ክዛረብ ትሕሱ እያ ዘላ ማለት እዩ። ንምንታይ እያ ትሕሱ ዘላ? ናታቶም ሓይሊ ንኣብነት ማለት እዩ ናይ ነፃነት ኦሮሞ ገለ ዝበሃሉ ምስኣቶም ኣትዮም እዮም ሓቢሮም እዮም ብለንድ ኮይኖም እዮም ዝነብሩ። ስቕ ኢልኩም ካሊእ ዘረባ ኣይክነግረኩም እየ ማለት እዩ። ካብቶም ገለገለ ክፋላት ፋኖ ገለ ዝበሃሉ ወዘተ ሓይልታት ድማ ገለገሊኦም ነቲ ናትና ዘሎ መሬት ብታሕቲ ምዕራብ ትግራይ ንክሕዙ ዝተቐመጡ ሓይልታት እዮም ዘለዉ እምበር ካብኡ ወፃእሲ ገለገሊኦም ብገንዘብ ገዚእዎም ዝኣተው እዮም፣ ገለገሊኦም ኣብ ውሽጢ ኮይኖም ክመቓቕሉ ዝኣተው እዮም ማለት እዩ። እንተኮይኑ ድማ እቶም ገለገሊኦም ፈፂሙ ምስቲ ናትና ዝኸደ ሓሳብ የብሎም። ፈፂሙ ዋላ እቲ ንሕና እውን ንሓስቦ ንቀበሎ ኢለ እንተዝቕፅል ንሳቶም ማለት እዩ ሓንቲ ሃይማኖት፣ ሓንቲ ዓዲ፣ ሓደ ቋንቋ፣ ሓንቲ ባንዴራ፣ እዚ ናይ ቀደም ዝኾነ ኣካይዳ ሒዞም መሊሶም እንደገና ብተመሳሳሊ ኣብኡ ኢኻ ውግእ ትጅምር ዘየለ። ስለዚ እቲ ትብሎ ዘላ ነገር እቶም ከምዚ ኢሎም ክሕግዙና እዮም ገለገለ ትብሎም፣ እቲ ውግእ እንተተጀሚሩ ዝሕግዘና ዝበሃል ኣካል የለን። ሓሶት እዩ፣ በቃ ሓሶት እዩ። እዚ ኣፀቢቐ ነግረኩም ማለት እዩ። ዓቕሚ ኣሊና ንሕና ተዓዊትናሉ እንድሕር ወፂና ከም ተጋሩ ንኣብነት፣ እሱ ኦኬ፣ በቃ ሽግር የብሉን። ካብዚ ማለት ኣብ ባዕልኻ ምእማን ዓርሰ ምርኮሳ ሒዝካ ክትብገስ። እዞም ካልኦት ዝበለቶም ግን ሓሶት እዩ። 2013 ዓመተ ምህረት ጁጅ ማንጁጅ ነይሮም ተኣኪቦም። ንሕና ፌደራል ሓይልና ገለ ዝብሉ ገለ ዝስልሉ ዝነበሩ ንሳ ኣበል ተኸፍሎም ነይራ እታ ውድብ። ነዚኦም ኩሎም ኣኪባ ማለት እዩ። መወዳእታ እንታይ ሃቡኒ እዩ ዝበለ? ዝኾነ ነገር ሃቡኒ ኢሉና ኢሎም ሓደ። ማለት ዝኾነ ወርቂ ድዩ ግዛዕ ገንዘብ ሃቡኒ፣ ሃቡኒ ኢሉ። ከምኦም እዮም። እንታይ ትዛረብ ምህላዋ ኣይትፈልጦን እያ። እቲ ትዛረቦ ንባዕሉ። ሱቕ ኢልካ እዩ። ሱቕ ኢልካ። ምስ መሓዙት ኮይንካ ዝስራሕ ስራሕ እዩ ክኸውን ሕዚ ማለት እዩ። ስለዚ እዚ ግድን ክንጥቀመሉ ዘለና እዩ። እወ። ኣዝዩ ኣገዳሲ መልእኽቲ ንህዝቢ ትግራይ፣ ዘይከሓድ ሓቂ ህዝቢ ትግራይ ንመሰልን ማዕርነትን ብሄራዊ ኢትዮጵያ ብዘይ ብርቂ ረዚን መስዋእቲ ዝኸፈለ ውፉይ ህዝቢ እዩ። የግዳስ ብሰንኪ ስትራተጂያዊ ጌጋታት መሪሕነቱ ጽቡቕ ኣይተፈድየን። ብኻልኦት ኢትዮጵያውያን ተጸላኢ ኮይኑ፣ ምስ ሓው ህዝቢ ኤርትራ ኣብ ዘየድሊ ግጭት ኣትዩ ኣብ መወዳእታ ገዚፍ ዕንወትን መግደራን ተቓሊዑ። ሎሚ ኢትዮጵያ ሓደጋ ምብታን ኲናት ሕድሕድን ኣንጸላልይዋ ኣሎ። ኣብ ቅድሚ ህዝቢ ትግራይ ድማ ክልተ ምርጫ ኣሎ ይብል። ክልተ ምርጫ ኣሎ። ስለዚ እቲ ሓደ፣ እቲ በዓል ኣወል ስዒድ ቅድሚ ሕጂ ዝኽሕድዎ ዝነበሩ፣ ማለት ኣብ ትግራይ ልምዓት የለን፣ ኣብ ኢትዮጵያ ልምዓት የለን፣ እንተልዩ እውን ህወሓት ሰሪቓ ካብ ኢትዮጵያውያን ኣምፂኣቶ እያ ኢሎም ዝፀልእዎ፣ ዝዘርእዎ ፅልኣት በዚ ከም መፈራርሒ እዮም ዝጥቀምሉ ማለት እዩ። በዓል እዚ ከምዚ ትብልዎም በዓል ኣወል ስዒድን እዞም ናቕፋ ፕሬስ ሳምቲንግ፣ እዚ ምጭብርባር እዩ። እቲ ድሁል ምጭብርባር እዩ። ንሕና ኤርትራውያን እንተኾኑ ኣሕዋትና፣ ኢትዮጵያውያን እንተኾኑ ኣሕዋትና፣ ሱዳናውያን እንተኾኑ ኣሕዋትና። ግርም ሓውኩም እየ ኢሉ ዝመፃና ሓውና እዩ። ኣይ ሓውኩም ኣይኮንኩን እንተኢሉ ሓውና ንክኸውን ብጥቕሚ ኣሲርናዮ ምስቶም ኣሕዋትና ዝኾኑ ሓቢርና ብምስራሕ ምቕፃልና ብጣዕሚ ፅቡቕ ነገር እዩ። እንተኾነ ግን ሕጂ እውን ተሓባቢርካ ውግእ ንምኽፋት እዩ ይብለኩም ነይረ ቅድሚ ሕጂ። ኖ ኣይኮነን ንምዕባለ ኢልኩምኒ። ኣለውና እዮም ሓይልታት ክንዋጋእ ኢና እያ ትብለኩም ዘላ እምበር ፅምዶ ሲ ንውግእ እዩ እዩ በቃ። ቅድሚ ሕጂ ሰሚዕኹም ዲኹም? ፅምዶ ንኹናት እዩ ይብል ነይሩ። ውፉይ ይብል ነይረ፣ ይብል ነይሩ። ሽደን ይብል ነይሩ። ሰልጠነ ይብል ነይሩ። ዝኾነ ይኹን ሓይሊ፣ እቶም ካልኦት ግን ኖ፣ ፅምዶ ማለት ንምፍርራሕ፣ ጠንኪርካ ሓቢርካ ንምስራሕ ገለገለ ኢሎም ይኣምኑ። እዚ እንታይ እዩ ዝበሃል? ምድጃ እንተቀያየርካ፣ ስቶቭ ተቀያየርካ ፀብሒ ጥዑም ኣይኮነን። ብስሩና እንተልዩ ብስሩና እዩ ብጠቕላሉ። ሕጂ እውን ኣሰላልፋ ተቀይርካ ውግእ ኢኻ ተካይድ ዘለኻ፣ መርዓ ኣይኮነን። ሰብ እዩ ከጥፍእ፣ ከፅንት እዩ ንብረት ማለት እዩ። ተን ዘየለዋ እየን ከም ዘየለዋ ክገብረን። ተን ፍርቀን ፍርቀን ተቆሪፀን ዝተረፋ ኣርዑት ናይ ወላድየ ንዕአን ንምፍራስ እዩ እቲ ዝግበር ዘሎ ፃዕርን ተንኮልን ማለት እዩ። ግን well said and well done። ከም ዘይዕወት ዋላ እንዳፈለጥናሲ ፈሪሕናስ ካብ ዘረባ ድኾን ፈሪሖም ሱቕ ይብሉ ዝብል ሕጊ እውን ኣውፂኦም ኣለዉ። እቲ ሕጊ እውን ኣውፂኦም ነይሮም። ንዕኡ እውን ጥሒሱ ክዛረቦ ምስ ጀመረ ሰብ ሕጂ ድማ ብጥበራ ማለት እስኪ ኣምሲልና ብምዝራብ ደሓን እንተደልዮም እኮ ክቃለሱ እዮም፣ ከምዚ ኢልኩም ኣይትግፈፍዎም ገለ ዝብል ተዛራባይ እውን ኣብ ማእኸል ኣብ ማእኸል እትው ምባል፣ እዚ ደብል ስታንዳርድ። ቀዲምና ገሚትናኩም ኣለና ማለት እዩ። ቀዲምና ገሚትናኩም ኣለና። ካልኦትን ማለት እዩ። ምስ የተሓሕዝካ ኣብዚ ዞባ ብሓፈሻ እንታይ ክፍጠር ይኽእል? ምስ እዚ ኣሜሪካውያን መፂኦሞ ዘለዉ ናህሪ ወይ ኣትዮሞ ዘለዉ ደረጃ ነዛ ኩናት ከትርፋ እዩ ዝብል እምነት እዩ ዘለኒ። ሕጂ ናሽናል ኢንተረስት ናይ ኣሜሪካ ዶ ይቕድም ወላ ናሽናል ኢንተረስት ናይቶም ዞባውያን ሓይልታትን ናይ ህዝቢ ትግራይ ምረትን ሽግርን ገለ እንተልክኒ፣ ወል ዝንቡዕ ዓለም ኢና ዝነብሮ ዘለና፣ ፍትሓዊ ዓለም ኣይኮነን። ደው ዘብሉሉ መንገዲ ንብዙሓት ዘየሐጉስ መንገዲ ይኸውን። ንፅምዶ ምብታን ተባሂሉ ዝተኸደ ኮይኑ ክስማዕ ይከኣል እዩ። ወላ ከምኡ ኮይኑ ግን ኣብይ ኣሕመድ ኩናት ከይከፍት ተኸልኪሎሞ። እሞ ነቲ ናይ ፕሪቶርያ ውዕል ከዓ ንህዝቢ ትግራይ ናይ ምዕራብ ትግራይ ምምላስ ተኽእሎ ብዝተቐላጠፈ መንገዲ ክገብርዎ እንተፈቲኖም። ተሎ ሕቶይ ናይ ሰልጠነ ግርማይ ፖስት ማለት እዩ። ብዙሓት ሰባት እዩ ዝስዕር እዩ። እውን ዘገረመ ፖስት እያ ነይራ። ትግራይ ተስፋስ ካብ TPF እዩ ኢሉ ጠቂስዎ ማለት ናይ ዕጡቃት ዓፋር እሞ። ሰልጠነ እኮ ስማዒ ብ30 40 ሰብ ዝኾኑ ናይ ብርጌድ ንሓመዱ ግዛዕ ኢሎም ኮንፈርት ዝነብሩ ኣብ ኣሜሪካ ብኣቶም ተስፋ ገይሩ ናይ ኤርትራ መንግስቲ ክለዓል እዩ ካብ ቦትኡ ኢሉ ዝሓስብ ሰብ እኮ እዩ። መንግስቲ ኤርትራ ዝኣክልስ ብቶም ኣብ ኣሜሪካ ግዛዕ ኮንፈርት ስቕ ኢሎም ምንም ቃልሲ ዘይፈልጡ ግዛዕ ዘይፈልጡ ስቕ ኢልካ ዝፅሕፉ ብሚድያ ወፂኦም ሆሆ ዝብሉ ሰባትስ ብኣቶምስ ናይ ኤርትራ ቃልሲ ክቕልበስ ወይ ናይ ኤርትራ መንግስቲ ክለዓል እዩ ካብ ስልጣን ኢሉ ዝሓስብ ሰብ ትማሊ ኣብ TDF ዝነበረ ሓይሊ ናብ ሓራ መሬት ወፂኡ ልዚ ተስፋ ተለይ ገይሩሉ እሱ ይለካ ኣለኹ። ንሕና ኣይነተሳሒድና ማለት እዩ። ግርም፣ ኣነ ኣብ TDF ዘለኒ ተስፋ፣ ካብ መጀመሪ TPF ዝበሃል ኣነ ሓይሊ ዘይኣምነሉ እንድዩ፣ ብስራሕ ሓራ መሬት ገለ ዝበሃል የለን ኢሎም ካብ ዝኣምኑ ሰባት ሓደ ኣነ እየ። እዚ ቁፅሪ ዝበልካዮ 40 ዶ 30 ዝበልካዮ ግን እንታይ እዩ? ንስኻ ቃልሲ እኮ ቅድሚ ሕጂ ንሕና ብ11 ብረት ኢና ኣካይድና ገለ ኢሉ ተኣምነሉ ወግዒ ኣሎ ምሽ? ንሱስ ክሒድካዮ ኢኻ ብውሽጢ ውሽጢ፣ ግን ንካልኦት ሰባት ንክተእምነሉ ኢኻ ትዛረብ ማለት እዩ። 40 ሰብ ምዃኖም ኣይኮነን፣ 11 ምዃኖም ኣይኮነን። ዕላማ ዘለዎ ተቃላሳይ እንድሕር ኮይኑ ለውጢ ከምፅእ ይኽእል እዩ። ግን ለውጢ የምፅእ ኣለዉ ዶ ብርጌድ ንሓመዱ? Tell you frankly, truly የምፅኡ ኣይኮኑን ዘለዉ። ምክንያቱ ነንባዕላቶም ተባታቲኖም ኣብ ዘይኮነ ዓለም ኣትዮም ከርተት ይብሉ ስለ ዘለዉ ማለት እዩ። እዚ ናይ ሎማዓንቲ ጉዳይ ከም ዘለዎ እዩ። ሕውስውስ ዝበለ ጉዳይ እዩ ዝበልኩኹም እውን ንዕኡ ብዕላማ ዘምፃእኽዎ እዩ ማለት እዩ። እስኪ ናይዞም መናእሰያት ዘረባ ንስማዕ። መሐረና ክርስቶስ። ደርቦ፣ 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 ደርቦ። ደርቦ፣ ደርቦ። ዋይ፣ ብስሩ ከምዚ። እቲ ቀልዲ ይጽናሓልኩም። እቲ ሓቂ እቲ ጽቡቕ እኳ ንሱ ተትገብሩ እዩ ክሕሽ ነይሩ ማለት እዩ። እቲ እግዚኦታ እውን ወሳኒ ነገር እዩ። ግን ብዝኾነ ናብ መወዳእታ ናብ እንታይ እዩ ዝበሃል ቀልዲ ጌርኩሞ። እስኪ ኣቦና ብዝበልዎ ክንሰምዕ ኢና ማለት እዩ። ኣጆኹም ኣይትጨነቑ። ንሕና ዝመፀ እንትመፀ እዚ እኮ ኣይኮነን ድሞ ንዓና ዘላለማዊ ቦታና፣ ዘላለማዊ ቦታና ብግፍዒ እንተሞትና፣ ብግፍዒ እንተቐተሉና፣ ብግፍዒ እንተሳቐዩና ኩለይ እኮ ንሕና እኮ ኢድ ሰብ ዘይሰርሖ፣ ዓይኒ ሰብ ዘይረኣዮ፣ እዝኒ ሰብ ዘይሰምዖ ሰማያዊ ገዛ እውን ኣለና እዩ። ስለዚ ወገናተይ፣ እዚኣ ሓፃር መልእኽቲ እያ። ኣይትፍርሑ እያ መወዳእቱ ሲ ኣይትፍርሑ። ዋላ እንተመፀ እውን ከቢድ እዩ፣ ኣይትፍርሑ። ተመፀ እውን ግን ንፈርሖ ተኣምር የብልናን ዝብል እዩ። ብፅቡቕ እዩ፣ ፅቡቕ እዩ ኣቦና። ሱቕ ኢልካ ሓደ ሓደ ግዜ ወየ ከምኡ ስምዒት ስለ ዘሎ እዩ እምበር እቲ መልእኽቲ ግርም እዩ። ኣሕሊፍኩም ኣለኹም ክሳብ ሕጂ ኣብ ቤተ ክህነት ፅቡቕ ምጥፍፋእ ገንዘብ ምስራቕ ገለ ኩሉ ነይሩ። ንስኹም ከዓ ብፍላይ ካብ ዝኾነ ሰዓት እንድሕር ጀሚሩ እቲ ሓቂ ክተውፅዎ ፈቲንኩም ማለት እዩ ኣቦ። ፅቡቕ እዩ። ሓቂ እንድሕር ደኣ ወፂኡ ካብ ብዙሕ ነገር እዩ ሰብ ዝድሕን፣ ሃይማኖት ይድሕን፣ ዓዲ ትድሕን፣ መንግስቲ ይድሕን፣ ሰላም ይኸውን። እዚ ኩሉ ነገር ምግባር ከዓ ፅቡቕ ነገር እዩ ኢለ እየ ዝኣምን ማለት እዩ። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ሃናፃይ ርእይቶ ስለ ትገድፉ ብጣዕሚ እየ ዘመስግን። ልዋም ቅነ ክኾነልኩም እንዳተመነኹ ቻው፣ ደሓና ቀኒ ክብለኩም ይደሊ። ፀፅቡቕ የስምዐና። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።